سلام تخطاتلتنا هذا الشانل كما تخونوا كما تغنيو لو مون كلنا طغمنا تعبينا نرسي إذا غريبا لغو ناي لو مارس تمرتنا بار فقر ديو ما أسرتي يعتبل دارس ديانا من تاي غريبا هذا اللغو أبز جزيز بزح حضارات بزح فقرن دارجا نحتت كان تواتت كان حتت كان أفرارها كان حتت كان شبابت كان أساسير كان زنبر كوينو بزح كومنت بزح زمثل بزح حتوتات بز نعوز تنكبس لازمتني مزار استزيا بفرلاين تايبلو اب انجلش بلاك ميلينج بفقرة امسي كان سب اب اسر بيت متاوي نا فرارا كان نا تمادت كان اب تيوت حدار كتمبرو مفتان ازيو حدغنيان اموداتا دما صعبينا تحماق زخونه ስለዚህ እዛ ትምህርቲ እዚኣ እቲ ዘለና ህይወት ፍቅሪ ድዩ ኣይኮነን ካብ ማእሰርቲ ዝፈልዮ እንታይ ኣለዎ ካብ ዝብል ነዚ ዝምህር ሓሙሽተ ኣገደስቲ ነጥብታት ሒዛ ቀሪባ ኣለኹም ሞ ድሓን ካብዛ ትምህርቲ ንህይወትና ክጠቅመና ዝኽእል ትምህርቲ ክንቀስም ንኽእል ኢና እሞ ናብኣ ንኸይድ እምበኣር ናይ ሎሚ ኣርእስቲ ትምህርትና toxic cycle of emotional blackmailing in relationships ሓደ ሓደገኛ ናይ ስምዒታዊ blackmailing ማለት ንሰብሲ blackmailer እንታይ ብገብር ንወድኻ ወይ ንሓደ ሰብ ትፈትዎ ኣሲሩ ክንደዚ ገንዘብ ተሂብካኒ ክበልካየ እንድሕር ኢሉ ሳብቲ ዘይሃብካ ድማ ኣሲሩ ዝሕዘካ blackmailing ይበሃል እዚ ስለዚ ኣብ ፍቅሪ ድማ ዝደልይዎ ንኽረኽቡ ወይ ዕላማታቶም ንኽበፅሑ ንዓና ከምኡ ገይሮም ጅሆ ዝሕዙና ሰባት ክህልው ይኽእሉ እዮም ስለዚ ነዚ ነገር እዚ ክንርድኦ ምእንታን ካብ ዝብል ዝተበገሰ ትምህርቲ እዩ ቀጥታ ናብቲ ውሽጢ ናእተው ቀዳማይ what is emotional blackmailing really እንታይ እዩ እዚ ስምዒታዊ ወይ ናይ ፍቅሪ ጅሆ መሓዝ ዝበሃል እንታይ እዩ It is a powerful form of manipulation in which people close to you threaten to punish you for not doing what they wanted. እዚ እንታይ እዩ ሓደ ዓብይ መታለሊ ወይ ንዓኻ እናታለለ ዝነብር መንገዲ እዩ መን እዮም ዝገብርዎ እቶም ፈተውትና ኣፍቀርትና ቤተሰብና ቀረብትና ማለት እዩ እዚ ንዓና ኣታሊሎም ዕላምኦም ነቲ ንሶም ዝደልዩና ነቲ ክንገብሮ ዝደልዩና ነገራት ንኽረኽቡ እናታለሉ ብኸምኡ እናፈራርሁ ኣብኡ ከም ዝነብሩና ዝገብርሉ መንገዲ ማለት እዩ They know our vulnerabilities and deepest secrets and they know how much you value the relationship. ስለዚህ እዚኦም ሰባት እዚኣቶም ቀረብትና ስለ ዝኾኑ ፀገማትናን ድኹም ጎንናን ቃንዛታትናን ምስጢራትናን ይፈልጥዎ እዮም ነዚ ስለ ዝፈልጥዎ ድማ ነቲ ኩሉ ዝፈልጥዎ ነገራት ንረብሖም ይጥቀሙሉ ማለት እዩ ብኡ ገይሮም ሽግራትናን ፀገማትናን ድኹም ጎንናን ምስጢራትናን ስለ ዝፈልጥዎ ብኡ ገይሮም ዝደለይዎ ክንገብረሎም ቅድም ብመንገዲ ምዝራብ ይጅምሮ ተሓርግን ተኣቢኻ ብምፍርራሕ ነዚ ከምዚ ክገብረካ ብምባል ኣብቲ ንሳቶም ዝደልይዎ ዕላማታት ክእትውና ይፍትኑ ማለት እዩ ሳልሳይ they can be our parents our partners bosses co-workers friends lovers መን እዮም እዞም ሰባት እዚኣቶም ስድራ ቤትና ክኾኑ ይኽእሉ ወለድና ክኾኑ ይኽእሉ መፃምድትና ክኾኑ ይኽእሉ ወሃብቲ ስራሕና ክኾኑ ይኽእሉ መሳርሕትና ክኾኑ ይኽእሉ መማሃርትና ክኾኑ ይኽእሉ ይዕሩኽና ክኾኑ ይኽእሉ ኣፍቀርትና ክኾኑ ይኽእሉ ኩሉ ክኾኑ ይኽእሉ እዮም ሰባት እዚኣቶም ቀረብትና እዮም ብርግፅ ስለዚ ኩሉ ጉዳይና ስለዝፈልጥዎ ድማ እዚኦም ሰባት እዚኣቶም blackmailers ወይ ከዓ ንሰብ ጅሆ ናይ ምሓዝ ባህሪ ስለ ዘለዎም ንዓና በቲ ዝፈልጥዎ ምስጢር ገይሮም ኣብቲ ንሶም ዝደልይዎ ዕላማ ከውድቑና ይፍትኑ ማለት እዩ እንታይ ዓይነት ስትራቴጂ ወይ ሜላ እዮም ዝጥቀሙ ኸ What are the strategies they use? تعينت ميلا تقوم خنرينا قدامي they use fear مفررح ويفرهي حدا قدامي زتقوموا ميلايو It could be fear of leaving, upsetting someone, confrontation, abuse. زتي ميلا ناي فرز تقوموا كجت فكاي كالك خيدي كجت فكي كون خيل كمون upsetting someone سدراها زوجي ويجلمله مش على كخمس تقولين خمس كوني لما فراره مالتي بيتسم تاي كونيم تقبتها confrontation مش تي دفروا دما أبكال بأسن سحبهم قطتون كمت خمس خل بمقبار مالتي كون محرمتن كمون كال مقتلتن كون خليت مفرح قتلكيه خار مكاية كتفع كاية وي أب كمز خبز حكاية عينت مفرحون كلوا يخليو تكالاي sense of obligation كمز قديتا زلنا قديتانا مخانون نقنقبرلهم غيرهم كؤمنونان كتقومولون كم مفرارات تقومولو manipulators make us feel
obliged to give them their way تيجبرونا قديتا خمزة لنا كل زدليون زحتتون كنجبرلهم كمزة لنا قديتنا مخانو بمؤمن كفرارونا يفتنوا مالتي زي نعمل نتاخونو ولد خين كانوا قال عملتي وي كافكارو خين كا انا كل نجر كجبرلك خلي كل نجر انديت جبرلك سلمتي كل نجر زيت جبرلك كنزو شالكا قديتو مخانو نتسب زدلي وخ جبرلو قديتو مخانو كمنا كان ابكمو هيوت كتوكان يفتن كالاي use guilt tripping كمزي دما حماقن تعسا خمس سمعا كان غيرهم كأمنو خايفتنو. So manipulators make it seem like we deserve to be punished for not doing our obligation. زي قديتا خان قبو كان بزي مقباركا كتكسع قبو كان مخانو كأمنونا يفتنو مالتي. حماق هيوت حماق شقر كقاطمكا قديتا خان زقبا كان اقر مخانو مغنياتو manipulators مالت متعللتيهم كتعللو خايمس بتنو. زياتهم دليتاتهم بقنوع من قد مركاب زي كولو سباتيهم. እቲ ድሌታቶም ቀዳማይ ድሌታቶምን ባህጎምን ባዕሎም ክረኽቡ ዘይክእሉ ካብ ባዕሎም ክገብርዎ ስለ ዘይክእሉ ካብ ሰብ ይደልይዎ ካብ ሰብ ክደልዩ ከሉ ከዓ በቲ ቅኑዕ መንገዲ ክንዝደልይዎ ብምትላልን ብምፍርራህን ብግዴታን ብግዴታ ከም ዝግባኣካ ብምእማንን ነቲ ዝደልይዎ ክረኽብዎን ክትገብሮ የገድዱኻ ጥራይ ዘይኮኑስ የፈራርሁኻ ድማ ማለት እዩ ዝተፈላለየ ሜላታት ናይ ምፍርራሕ ብምጥቃም ማለት سلمتاي كيجبرو why do they do this تاي يخونت مغنيات ناتو كمز عينت أشجر كاوي كمزي نسب جهو حس كادليتات كاكترك مفتانسي كامن تاي زبكس قدامي manipulation is an emotionally unhealthy psychological strategy هذا strategy ناي psychology نديو جن أناوي سمعت هاوت أنا زيبلو وي تعوي أتحساسبا كاب زيبلو زبكس strategy and it is used by people who are incapable of asking what they want directly. زي strategies زي ناي سمعتاو صقم زلوان وي حساباتهم دليتاتهم بقنع منقدي بقطع بالدايركتلي كغلصو زي كل سبات زتقوملو ميلا خوينو نعوز تقوم سبات دما دليتاتهم بهقومن بنصور منقد بقنع منقد بقلتي حتى زي كل سبات زتقوملو ميلا زي بتوي خدو سبات دمرسو ميلاي بقطع زحت السب نون زبل ون كقبل سلاز خل مالتي زي كل جزء قدامو زيوم نزل بلاك ميلينج تقومو ينزب هبني لكا نوك تبلس لتخل نتا نوك قبلات لزي دلي امازيزو كل جزء دليتو كركب زخل سبي زي they are toxic people جاتهم كا تم حدقنياتات سبات يوم كل جزء كنا سؤال مالنا كالاي for emotional blackmailing EB malates or EMI for emotional blackmailing to occur the manipulator needs to make a demand followed by a threat if the victim refuses to comply مجمريا جاتهم مثلال قدم يحطوا كم زي دليل له وي كم زي تكبر ليتو خمزي يبلو شعود سب كل جزء يسكب لايك اني معلومات قال نجر كله غل نو ايتعمنين يابزولو لسعو مفررهن بستفعل مثلالن ميلاتات بزي قديتا دي زلكا از خمس سلو زخوني كمزي مشان خمزين دي كمز تخين كم ودي عيري كاني كم حوي عيري كاني سبا يكون كان معي بيت سبا يكون كان انما مفرارهيك على بمتقام نتسب دليتهم ناخذ قبر لهم يفتنوا زي حدا زي تري خاب افريقيا زلو حوات زقبروا يزي دحرجي زمدنا تبتي خلو كم حوي قطره كاني كم بيت سبا عيري كاني قال نابل كانت تسب جهوك تحزو مفتان مالتيو زيجي حدا كابتي بلاك ميلينج زبلو استراتيجي مالتيو كالا انت يبلو they adopt many roles to get what they want زي استفل عليه ميراتاتن طباباتن استفل عليه اقباباتن ناقيريم كازفتنو عايشو يكونوا they're very very creative تزحزنا كاتناتن فتراونت اب اكي تغبار سلو زخونه ترايمبر فتراونت ኣለዎም زي قال كابتي فتراوي بالحتاتومن ميلاتاتومن كنرينا حنج قداماي زتقومولو رول وي اقباب كنرينا they use a punisher role كم قصعي عينت رول يتقومو they use fear strategy they threaten to punish you if demands are not met زي ناي مقصعتي اقباب وي ترى يصوت مالتي اندحري تساتهم زبلو زلو توم ساتهم زحتو خازلو
እንተዘይ ጌርካሎም እንተዘይ ፈፂምካሎም ክቐፅዑኻን ክሃርሙኻን ካልእ ሳዕቤናት ክቐትሉኻ እውን ከም ዝኽእሉ ክሓኩኻ ከም ዝኽእሉ መቕታል ጥራይ ኣይኮነን ክድምስሰካ ደሊት ክበካ ካብ ሂወተይ ከውፃእካ ምሳኻ ዝምድና ኣለዎን ወዲየ ኣለኹ ክፈትሓካየ ክገድፈካየ ዝተፈላለዩ ቃላት ክኾን ይኽእል እዩ ካልእ እውን ክኸውን ይኽእል እዩ ምናልባት ከእስረካየ ወይ ኣብ ከምዚ ከብፅሓካየ ምሻለካ ምፍርራሕ ነቲ ሰብ እንታይ ኢልና ነርና ኣብዚ ምስጢራት ናቱ ድኹም ጎኑ ናቱ ትፈልጦ ተኮይንካ ነቲ ሰብ ኩሉ ግዜ እቲ ድኹም ጎኑ ናቱ እናምፃኻ ክመልሰካየ ናፍሪካ ናበልካ ካብዚ ወረቐትካ ከመንጥለካየ ዝተፈላለየ ነገር ኩሉ እቲ ድኹም ጎኑ እንተለዎ ቀራቢኻ ይፈልጠካ ንዑ ተጠቂሙ ከፈራራካ መቕፃዕቲ ብርቱዕ ከም ዘለዎን ነቲ ዝብልዎ ዘለዎ ክትገብረሎ ተዘይክእትኻ ኢሉ መቕፃዕቲ ከም ዘለዎ ክእምኑኻ ይፍትኑ ካልኣይ ሰልፍ ፋኒሽን ሮል በቲ ሓደ ንሳቶም ክቐፅዑኻ ናብ ሳዕበይን ከብፅሑኻ ዝኽእሉ ምዃኖም እናፍለጡ ከለዉ በቲ ካልኣይ ድማ ነፍስኻ ክትቀፅዓሉ ትኽእል መንገዲ ብልሓት ድማ ኣለዎ እንታይ እዚ here they threaten to harm ነፍሶም ማለት እዩ here they threaten to harm or kill themselves just to get what they want exactly እቲ ሓይሊ ዘይብሉ ክቐትል ዘይክእል ወይ ከጥፍእ ወይ ክሃርም ወይ ከዕንወካ ወይ ከእስረካ ወይ ክሰጎካ ዘይከኣለካ እንታይ ብል ነፍሰይ ክቐትል እየ ነፍሰይ ከጥፍእ እየ ነፍሰይ ከምዚ ክገብር እየ ክፅለል እየ ክሓምም እየ ክጠፍእ እየ ክሓከካ እየ ምሻለካ ነፍሱ ክጎድእ ምዃኑ የፍራሕካ ስለዚ እስኻ ነዚኦም ሰባት እዚኣቶም ዘለካ ዝምድና ስለ ዝፈልጥዎ ብኦም ኣግድ ከም ትግደስን ከም ተፍቅሮምን ኣብኦም ካብኦም ትረኽቦ ነገር ከም ዘለካ ረብሓ ዘይኮነሲ ፍቅራዊ ድዩ ዝምድናዊ ምቅርራብን ንስኻ ነቲ ዝምድና ኣኽቢርካ ከም ትሪኦ ስለ ዝፈልጡ ነፍሶም ምጥፍኦም ንዓኻ ክጎድኣካ ከም ዝኽእል እውን ስለ ዝፈልጡ ይጥቀምሉ ማለት ኣይገብርዎን እዮም ግን እዚኦም ሰባት እዚኣቶም ኣይገብርዎን እዮም ፈተውቲ ነብሶም እዮም እንታይ እዮም ዝገብሩ ነቲ ሰብ ነቲ ዝቐርቦም ስለ ዝፈልጥዎ ርህሩህ ምዃኑን ጥዑይ ምዃኑን ስለ ዝፈልጡ ንዑ ከሻቕሉን ክሕምሙን ብኡ ገይሮም ድማ ድሌታቶም ክረኽቡ እዮም ዝፍትኑ እምበር ዝኾነ ይኹን ስጉምቲ ዝወስዱ ዓይነት ሰባት ኣይኮኑን ኣብ ባህልና እውን ኣለና ዝገብር ነዲኡ ነይነግር ዝብል ኣዘራርባ ኣሎ ምክንያቱ እቲ ዝገብር ኩሉ ግዜ ኣይነግርኒ ኣይዛረብን እዩ ማለት ዝዛረብ ኣይገብርኒ ማለት ኣይኮንኩን ግን ብዙሕ ግዜ እዞም መታለልቲ ሰባት እዚኣቶም ኣታሊሎም ዳ ክረኽቡ እምበር ስጉምቲ ዝወስዱ ዓይነት ሰባት ኣይኮኑን ስለዚ ኩሉ ግዜ ዝጥቀምሉ ወይ ንዓኻ ባዕሎም ክገብርዎ ከም ዝኽእሉ ካብኡ ተደይወፂኻ ባዕሎም ንነፍሶም ካህስዩን ነፍሶም ብምህሳዮም ስኻ ክትህሰ ምዃንካ ስለ ዝኣምኑን እዚ ድማ ካልእ መፈራርሂ ዝጥቀምሉ ሜላ እዩ ሳልሳይ sufferer role sufferers use fear obligation and guilt tactics to manipulate you እዚኦም ከዓ እንታይ ይጥቀሙ ቃንዛ ማለት እዩ ንዓኻ ብምፍርራሕ ማለት ከቆንዙኻ ክሃስዩኻ ክጎድኡኻ ዝተፈላለየ ነገር ከምፅኡልካ ከም ዝኽእሉ ከምኡውን ኦብሊጌሽን ግዴታኻ ክትኩነን ክትርገም ንኣብነት ወለድቲ ኮይኖም ክረግመካየ ዝብል ቃላት ብምጥቃም ነቲ ንሳቶም ከብፅሕዎ ዝኽእሉ ሮል ነቲ ንሳቶም ዝደልይዎ ዘሎ ነገር ንክትፍፅም ፀቕጥን ዘይተደለየ ሓይልን ከዘውትሩ ይፍትኑ ማለት እዩ ከምኡውን ጊልት ታክቲክስ ከምዚ ነፍሶም ኣነ በቃ ተረጊመ ንዓኻ ምውላደይ ከምዚ ኮይነ ከምዚ ጌርካኒኻ እዚ መዓልተይ ርጉም ምሻለካ ነፍሶም ብምድኻም ከምዚ ጊልት ታክቲክስ ከምዚ ኣዝዮም ጣዕሳ ከም ዝስምዖም ብምዃን ንዓኻ ድሌታትካ ነቲ ንሳቶም ዝደለይዎ ንክትፍፅም የገድዱኻ ማለት እዩ ራብዓይ ድማ tantalizers role here they promise a reward which will never materialize እዚ ድማ ከምዚ እንተጌርካ ከምዚ ክገብረልካ እዚ እንተጌርካለይ እዚ ክገብረልካ ከምዚ እንተኮይኑ ከምዚ ክኾነልካ ብምባል ከታልሉ ይፍትኑ ክትገብሮ ትኽእል ኢኻ ስኻ እሳቶም ግን ሓሶት ይትናቶም መብፅዓ ኣይፍፀምን እዩ ስለዚ መብፅዓ ይኣትዉ እምበር ኣየተግብርዎን እዮም እቲ ከምዘየተግብሮ እናፈለጡ ግን እቲ መብፅዓ ምእታው ከም ቴክኒክ ኣይገትፍዎን እዮም ስለዚ ኩሉ ዓይነት ኣገባባት እናተጠቀሙ እዮም ጅሆ ክሕዙካ ዝደልዩ መብዛሕትኡ ግዜ እናፈተኑ ኢና ይሰርሕ ካልእ ነፍሶም ብምሕማም ነፍሶም ብምጉዳእ ነፍሶም ኣብ ካልእ ፀገም ይኸይድ ከም ዘሎ ንኸምስሉ ዝያዳ ሸውን ክገብሩ ይኽእሉ ዝተፈላለዩ መንገድታት ብምግባር ነቲ ሰብ ነቲ ንሳቶም ዝደልይዎ ዘለዉ ንክፍፅም የገድድዎ ሓንቲ ግዜ ክልተ ግዜ ክገብር ይኽእል ግን ብዙሕ ግዜ ዝተገበረ ግን ኣይሰርሕን እዩ እዚ ክርዳእና ክኽእል ኣለዎ ንሓንቲ ሰብ ሓደ ግዜ ክልተ ግዜ ከተታልሎ ትኽእል ኢኻ
ملو هيوتك قد كتتاللو أي كالني زيك برر كده تانا يمود داتاخه examples of emotional blackmailing statements قال أبنتها زتقوموا لك على توي حسابات نتي blackmailing نخجبرو خلو زتقوموا له EM ده يكون EB مالتيو ما ترى قال so نتي emotional blackmailing زتقوموا له زلوسي قال كات أبنتها كنت كمينا تاين أبنت if I ever see another man look at you I will kill him or if he ever stop loving me I will kill myself or kill you أبنت تود انتاي كبلا خلنا تاقوان زخونة عينة سب مساخ زارب تريايو بزخونة ودك تزارب تريايو نتودك قتله هو تقطفه إذا انتاي مالتي تاقوان زخونة ود نخي تزارب مغنياتو مسكين سلا زخونة توي تاسب تايت سلا زخونة نتوم سبات نخي قتلو بينا نخط السر يقددو مالتي إذا زي قدسات تخوينو جن مزخونة ودك تزارب ترياكي قتلكي يودك على فكية زبل مفررح كتقام يخلو تاقوالك مزخونة تقوال تزارب كاركب ترخي بالك نفسي كتفيه قتل كنت قتلو زي تخوينا نفسي كتفيه بمبع نتودي كتفرارهون جهو كتحزون تفتن مالتيو قليل هيوات هيكونن كمزي كن زي اللخاء هيكونن كالايز تقوملو you will never see your kids again نابنت حدار نيروم مصطفى عليه سبات وي نلمو من قدوم زحز تخوينهم لكخا ايكر ايكاني ايكتريوم نيخا زبل مفرارهي قالات نتسب جهون محاز زتقوموليو كمزي كوغوت اكاي كمزي لكا خمت بركخ غبركاي زبل قالاتون كتقوم يخلو you will destroy this family زي نتسدرابيت كتعنويخا كل كعنيو كتطفويخا نسخايخا دما تحتاتنت ناباخايو زي تسب نتزخولو كندزغبر ነገራት ብምኽፋእ ሓላፍነት ናብቲ ካልእ ሰብ ንኽፅዕኖ ክፅዕር ከሎ ዝውን ኢሞሽናል ብላክሜይሊንግ ተባሂሉ ይፅዋዕ ነቲ ሰብ ጅሆ ክትሕዞ ምክንያቱ ነቲ ንሱ ክገብሮ ዝኽእል ወይ ክገብሮ ዘይከኣለ ንስኻ ክትዕርዮ ትኽእልና ከኣልካ ንዑ ገዲፍካ ነቲ ሰብ ንኽትብድል ጥራይ ከተፈራርህ ክጥቀም ከለካ ኩሉ ዓይነት መሳርሒ ክጥቀሙ ይኽእሉ እዮም ስለዚ እዚ እውን ዘየለ ይኮነን توم ولد انتاي كبلو قالوا you are not my child anymore كنز انت حرقيركا كنز انت زي غيركا ولادي ايكون كان تفك بلكاي كخعبكاي كحككاي نابلكا نتولاد نتسوز دوليو كام مقبار كترف نابتوز دوليو نخيبتصح كتقوانا دبو تفتن مالتي قال دما if you can't buy me a new phone if you can't send me money you are a worthless sister mom dad brother lover إذا دليل زلوا أنت زي غير كالي إذا حتى كازلوا أنت زي فتين كالي نسخة حوي يكون كان حفتي يكون كان أبوي يكون كان عدي يكون كان فتاويين أفكاريين بعالبيتين يكون كان النابلكا نتوم سبات جعل عامهم ديو زي دلي ونجر زي تقربوا له نجر نخجبرو تكددوا من تكدفع فوق من كلها الزون ملكت ناي emotional statement لذي زين رح جنر يوم أنا استفل عليهم كل حسابات اتهم جهو ناي فقري ويا بزمدنا جهو زحزونا سبات كتقوموا لهم زتقوموا لهم قالاتن حساباتن يوم سزي كم أبنت قالات كنريو خلناون متان كردانا كنستوعلو كابز بلي سزي جهو زحزو سبات كل جزء حدقنياتاتن مرزاماتن سبات يوم سزي كنفلطوم كنكل علنا فقر زبنا زلو كي مثلا كتاللونا يوم زنبرو زيوم سباتياتهم متلالي دما حيلو سزي قداماين تايو دخمتكا ناتكا صقمكا ناتكا دليتاتكا كبرتاتكا انتا عين السب مخانكا مسفلط يوم كتاللو خازفتنو نسخا كتغوداي طعوي سب مخانكا مسفلطو كتقومولكان بتربحهم دما قصالي كتغبرو لا ابزي تخل دما بتدخم غنخا ناوططو كغددوخا يفتنو مالت زي كتفلطو كتبلح كتكلالك كالاي زتقومولو كفراروغا مفراري استفلال عنت ميلاتات مفرح يتقومو كمون كغددوخا يفتنو كمزي خمزي زي غيركا كمزي خطكوني خا بمبال كومبون use guilt tripping كمزي نعغا make it easy like نسخاسي كتغبر قديتا خا مخانو يرونكم من خايفتو سلامتاي كم يقبرون تيلنا زيوم سبازياتهم ناي سمعت ويناي emotional
ዲስኦርደር ዘለዎም ሰባት ስለ ዝኾኑ ነቲ ዝደልይዎ ነገራት ብቅኑዕ መንገዲ ሓቲቶም ክረኽቡ ኣብ ዘይክእልሉ ኣታሊሎም ክረኽብዎ ስለ ዝፍትኑ ጥራይ እዩ ስለዚ ኩሉ ግዜ ሓደ ጠለብ የቕርቡ ንዕኡ እንተዘይጥዕመካ ኮይኑ ኣይቅበልዎን እዮም ግድን ክረኽብዎ ስለ ዘለዎም ስስዕ ስለ ዘለዎም ዝተፈላለየ መንገዲ ክጥቀሙ ይፍትኑ ማለት እዩ ዝተፈላለዩ ኣገባባት ክጥቀሙ ክእሉ መቕፃዕቲ ክቐፅዑካ ከም ዝኽእሉ ክሃስዩኻን ክጎድኡኻን ከም ዝኽእሉ ከምኡ ድማ ነፍሶም ክጎድኡ ከም ዝኽእሉ ዝተፈላለየ ሜላ ከከም ናቶም ፖዚሽን ነፍሶም ክጎድኡን ነቶም ፍትውትካ ክጎድኡ ከም ዝኽእሉን ብምግባር ማለት እዩ ከምኡ እውን ዝተፈላለየ መብፃዕታት ብምእታው ማለት እዩ ኣብ መወዳእታ ድማ ዝተፈላለየ ክልሲ ሓሳባት ብምግባር በዚ ጥራይ ዘይኮነስ ብዙሕ ካልእ ንዑ ዝመስል ብምጥቃም ነቲ ድሌታቶም ከተግብሩ ይፍትኑ ማለት እምበኣር ናይ ሎሚ ትምህርትና ኣብ መወዳእታ በፂሓላ ከመይ ጌርና ኣብቲ ዘለናየ ሂወት ጥዕና ዘለዎ ርክብ ድዩ ዋላ ሓደገኛን ሃሳይን ናብ እስር ቤት ዘእንፍት ሂወትን እዩ መሪርና ፈቲሽናን ክንፈልጥ ምክንያቱ ዘይምፍላጥ ሓደ ግዜ ኣበይ ከም ዘለካ እውን ስለ ዘይፍልጠካ እቲ ሂወትካ እውን ክትፈልጦ ይትኽእልና ስለዚ ቁሩብ ዓይንና ከፊትና ሂወትና ንክምርምር ንሕና እንታይ ዓይነት ሰባት ኢና ክንፍትሽ ከባቢና ዘለዎ ሰባትካ እንታይ እዮም ንክንፍትሽን ንክንፈልጥን ትሕግዝ እያ ዝበልኳ ትምህርቲ እያ ከምቲ ወትሩ ኣብዚ ቻነል ዝተፈላለየ ናተሓሳስባና ክዕብይ ዝኽእልን ናብ ቅዱስ መንገዲ ክሕግዘና ዝኽእልን ነፍስና ካብ ዝጎድኡ ክንከላኸልን ንሕና ድማ ንሰባት ከይንጎድእ ክንነቅሕን ክንፈልጥን ዘእንፈተ ዝተፈላለየ ትሕዝቶ ዘለዎ ትምህርቲ ክትረኽቡ ትኽእሉ ኣብ ጂድራር ቻነል ሰብስክራይብ እንድሕር ጌርኩም ብዙሕ መሃሪ ትምህርቲ ክትረኽቡ ትኽእሉ ከምኡውን ፕራይቬት ክላስስ ክትመሃሩን ክትዓብዩን ትደልይኹም ክትቀርቡንን ክትሓትውንን ትኽእሉ ድሕሪ ምባል ከም ወትሩ ነቲ ትምህርቲ ርኢኹም ኮሜንት እናገበርኩም ሓሳባትኩም ትገልፁ ዘለኹም የቀኒየለይ ነቲ ካልኦት ሰባት እውን ስለተተባብዑ ዘለኹም ፅቡቅ እዩ ከምኡውን ነቶም ዝግብኦም ሰባት ላይክን ሼር ምግባር እውን ፅቡቅ ነገር እዩ ምክንያቱ ክጥቀምሉ ከም ዝኽእሉ ስለ ዝፈልጥ ማለት እዩ ድሕሪ ምባል ናይ ሎሚ ትምህርቲ ኣብ ዝተወድያላ ክሳብ ኣብ ካልእ ትምህርቲ ድሓን ኩኑ ቻው